ሰራቒ ኩዒቱ ኸኣ ኣብ ዘይሰርቆ ኣብ ሰማይ ደኣ መዝገብ ግበሩ እምበር፣ ብልዒ ኣብ ዝበልዖ፣ ነቐዝ ኣብ ዝነቕዞ፣ ሰራቒ ኩዒቱ ኣብ ዝሰርቆ ኣብ ምድሪ ንኣኻትኩም መዝገብ ኣይትግበሩ። መዝገብካ ኣብ ዘለዎ ኣብኡ ድማ ልብኻ ኣሎ። ጎይታ ነመስግነካ ኣለና። ክብሪ ኩሉ ንዓኻ ይኹን። ብኢየሱስ ክርስቶስ ሽም ብቓልካ ክትምህረና እግዚኣብሔር ኣምላኽ ንጽሊ ኣለና። ኩሎም ደቅኺ ብእግዚኣብሔር ዝተምሃሩ ክኾኑ እዮም፣ ሰላሞም ከኣ ክዓቢ እዩ ተባሂሉ ከም ተጻሕፈ መንፈስ ቅዱስ ክትምህረና ንጽሊ ኣለና። ካባኻ ዘይኮነ ኩሉ ጸጥ ይበል። ስጋን ደምን ኩሉ ጸጥ ይበል። ጎይታ የሱስ መንፈስ ቅዱስ ንስኻ ክትዛረበና ንጽሊ ኣለና። ምኽፋት ቃልካ የብርህ፣ ንገርህታትካ ኣእምሮ ይህቦም ተባሂሉ ተጻሒፉ ኣሎ እሞ እግዚኣብሔር ኣምላኸ ናይ ቃልካ ብርሃን ኣብዚ ቦታ እዚ ይኹን። ብኢየሱስ ክርስቶስ ስም ድንዛዘ ኩሉ ይወቓዕ። መንፈስ ቅዱስ ንስኻ ንህዝብኻ ክተነቓቕሕ ንጽሊ ኣለና። መንፈስ ቅዱስ ንስኻ ንህዝብኻ ክትዛረቦ ንጽሊ ኣለና። ብኢየሱስ ክርስቶስ ስም ክብሪ ኩሉ ንዓኻ ይኹን። ኣብዚ ቦታ እዚ ሓርነት ይኹን። ኣብቲ መንፈስ ኣምላኽ ዘለዎ ኣብኡ ሓርነት ኣለዎ ተባሂሉ ተጻሒፉ ኣሎ እሞ ብኢየሱስ ክርስቶስ ስም እስራት ዘበለ ኩሉ ይበተኽ። እግዚኣብሔር ካብ ቃልካ ዝተላዕለ ኣርዑት ኩሉ ይሰበር። ክብሪ ኩሉ ንዓኻ ይኹን እግዚኣብሔር። ብኢየሱስ ክርስቶስ ሽም መሃረና። ኣሜን። ኢየሱስ ክርስቶስ ጎይታ እዩ። ኢየሱስ ክርስቶስ ጎይታ እዩ። እስከ እግዚኣብሔር ክምህረኒ ንበሎ ነቲ ብጎንኹም ደሎ። እግዚኣብሔር ክዛረበካ እዩ፣ ስምዓዮ ንበሎ እስከ። እግዚኣብሔር ይመጽእ ስቕ ከኣ እንታይ ይገብርኒ እዩ ኣይብልኒ ስለ ዝብል እስከ እግዚኣብሔር ክዛረበኒ እዩ። ልብና ኩላህና ከፊትና ንቃሉ ክንጽበዮ ኢና። እግዚኣብሔር ከኣ ክዛረበና እዩ። ኣሜን። ዳዊት እንታይ ኢሉ ኣሎ? ናብ ቤት እግዚኣብሔር ንኺድ ምስ በሉኒ እንታይ ገበርኩ ኢሉ? ተሓጎስኩ ኢሉ። ዳዊት ኣብ ቤት እግዚኣብሔር ሓርነት ከም ዘሎ፣ ሓጎስ ከም ዘሎ፣ ሰላም ከም ዘሎ፣ ምፍታሕ ከም ዘሎ፣ ናብ ካልእ ንኺድ ምስ በሉኒ ተሓጎስኩ ይኮነን ኢሉ። ናብ ቤት እግዚኣብሔር ንኺድ ምስ በሉንስ እንታይ ኮይነ ኢሉ? ተሓጒሰ ኢሉ። እስከ ክንደየኖት ኢና ናብ ቤት እግዚኣብሔር ክንመጽእ ደስ ዝብለና? ንሕጎስ። ሃለሉያ። እግዚኣብሔር ኣብ ቤቱ ስለ ዘሎ እግዚኣብሔር ይመስገን። እግዚኣብሔር ብቃሉ ስለ ዝዛረበና፣ እግዚኣብሔር ኣብ ቃሉ ፈውሲ ስለ ዘሎ ክብሪ ንጎይታ ይኹን። ሎማዓንቲ እግዚኣብሔር ኣብ ልበይ ዘንበሮ ማቴዎስ 6ይ ምዕራፍ ካብ ፍቕዲ 19 ዘሎ ዝዘንበብክዎ ኣብ መንፈስ ጸሎት ኮይና እግዚኣብሔር ኣብ ልበይ ዘቕመጦ ቃል እዩ። እግዚኣብሔር ከዓ በዚ ቃል እዚ ገይሩ እንታይ ክገብረና እዩ? ክዛረበና እዩ። ሃለሉያ። ስለዚ እንታይ ኢሉ ኣሎ? ካብ ፍቕዲ 19 ኩላህና ክነንብቦ ኢና። እስከ እቲ ጽሑፍ ኩላህና ማቴዎስ 6ይ ምዕራፍ ካብ ፍቕዲ 19። መዝገብካ ኣብ ዘለዎ ኣብኡ ድማ ልብኻ ኣሎ። ስለዚ ብልዒ ኣብ ዘይበልዖ፣ ነቐዝ ኣብ ዘይነቕዞ፣ ሰራቒ ኩዒቱ ኸኣ ኣብ ዘይሰርቆ፣ ኣብ ሰማይ ደኣ መዝገብ ግበሩ እምበር፣ ብልዒ ኣብ ዝበልዖ፣ ሰራቒ ኸኣ ኩዒቱ ኣብ ዝሰርቆ፣ ኣብ ምድሪ ንኣኻትኩም መዝገብ እንታይ ትግበሩ ኢሉ ጎይታ? ኣይትግበሩ ኢሉ ኣሎ። ኢየሱስ ክርስቶስ ጎይታ እዩ። ማቴዎስ 5ይ ምዕራፍ፣ 6ይ ምዕራፍ፣ 7ይ ምዕራፍ እንድሕር ርኢናዮ፣ ጎይታ የሱስ ክርስቶስ ኣብቲ ናይ ከረን ስብከቱ እተዛረቦ ቃል እዩ። እዚ ጽሑፍ ቅዋም ናይ መን እዩ እንድሕር ኢልና፣ ናይ መንግስቲ ኣምላኽ ቅዋም እዩ። ጎይታ የሱስ ከመይ ክኸውን ከም ዘለዎ ቅዋም ናይ መንግስቱ ክዛረብ ከሎ ዝተዛረቦ ቃል እዩ። ሓደ ካብቲ ቃል ድማ እንታይ ኢሉ ኣሎ? መዝገብካ ኣብ ዘለዎ ኣብኡ እንታይ ኣለዎ ኢሉ? ልብኻ ኣብኡ ኣሎ ኢሉ። ሎሚ እስኪ ኩላህና ልብና ንርኣዮ። መዝገብና ኣበይ ዘሎ? ኣብ ምድሪ እዚ ዘሎ ወይ ኣብ ሰማይ? ናይ ሰማይ ሓሳብ ድዩ ዘለና ናይ ምድሪ ሓሳብ? ናይ ምንታይ ሓሳብ እዩ ዘለና? ልብና ብምንታይ ተታሒዙ ዘሎ? ልብና ብምንታይ ከቢድዎ ዘሎ? ኢየሱስ ክርስቶስ ጎይታ እዩ። ጎይታ ተትመጽእ ሕጂ ሲ እንታይ ምኾንና? ኩላህና ልብና ንፈልጣ ኢና። ጎይታ ሎሚ እንተትመጽእ እንታይ ከም ንኸውን ኩላህና ንፈልጣ ኢና። ሃዋርያት ግን ማራናታ እንዳበሉ እዮም ሓሊፎም። ጎይታ የሱስ ክርስቶስ ንዓ እንዳበሉ እዮም ሓሊፎም። ሎሚ ከምኡ ልቢ ዝተዳለወ ልቢ ኣሎ ድዩ? ምጽኣት ጎይታ ዝዳሎ ልቢ ኣሎ ድዩ? ልብና ብሰማይ ድዩ ተታሒዙ ዘሎ? ወይ ከዓ ብናይ ምድሪ ከቢድዎ? ኢየሱስ ክርስቶስ ጎይታ እዩ። ሰብ ተሰሎንቄ ሓደ ግዜ መጺኦም እቶም ናይ ሓሶት መምሃራን ምስ ተዛረቦም፣ ጎይታ ክመጽእ ምስ በልዎም፣ እቲ ንጎይታ ዘለዎም ምድላው፣ እቲ ንጎይታ ዘለዎም ቅንኣት፣ እቲ ንጎይታ ዘለዎም ፍቕሪ፣ ስርሖም እኳ እንታይ ስጋዕ ዝገብሩ ኮይኖም ስጋዕ ዝገድፍዎ። ዋላ ሕራይ እቲ ስራሕ ምግዳፎም ጌጋ እንተኾነ ግን እቲ ልቦም ረእይዎ። ሬዲ ነይሮም፣ ተዳልዮም ነይሮም። ጎይታ ክመጽእ ኢሎምስ በቃ ክስታ ኮይኖም ነይሮም። ሎሚ ልብና ኣሕዋተይ ብምንታይ እዩ ተታሒዙ ዘሎ? ብምድራዊ ነገር ድዩ ተታሒዙ ዘሎ? ብሃብቲ ድዩ ተታሒዙ ዘሎ? ብፍልጠት ድዩ ተታሒዙ ዘሎ? ብምንታይ ልብና መሊኡ ዘሎ ሎሚ? ሎሚ እኮ ነፍሲ ወከፍና ጎይታ ይፈልጦ እዩ። የሕዋተይ ክንምለስ የድልየና ኣሎ። ናይ ሰማይ መዝገብ ግበር፣ ናይ ምድሪ መዝገብ ኣይትግበር። ሰራቒ ኩዒቱ እንታይ ዝገብሮ ኢሉ? ዝበልዖ ኢሉ፣ ዘጥፍኦ፣ ዝሰርቆ ኢሉ። ንዓኻትኩም መዝገብ ኣብ ምንታይ ግበሩ ኢሉ ኣሎ? ኣብ ሰማያት። ስለዚ ልብና ብምንታይ ተመሊኡ ኣሎ? ጎይታ እኮ ክዛረብ ከሎ ኣብ 5ይ ምዕራፍ እቶም ብመንፈስ ድኻታት መንግስቲ ኣምላኽ ናይ መን እያ ኢሉ? ናታቶም እያ ኢሉ። ሎሚ ልብና ብምንታይ እዩ መሊኡ ዘሎ? ብሃብቲ ድዩ? ብፍልጠት ድዩ? ብስልጣን ድዩ? ልብና ሎሚ ብምንታይ መሊኡ ኣሎ? ልብኻ ኣብ ዘለዎ ኣብኡ መዝገብካ ኣሎ ኢሉ መጽሓፍ ቅዱስ። ምሳሌ ክዛረብ ከሎ ህይወት ካብኣ እያ ትፍልፍል እሞ ልዕሊ ኩሉ ልብኻ እንታይ ግበሮ ኢሉ? ሓልዎ። ኩሉ ካብ ልቢ እዩ ዝወፅእ። መንፈሳዊ ነገር ካብ ውሽጢ ናብ ደገ እዩ፣ ካብ ደገ ናብ ውሽጢ ይኮነ። ስለዚ ሎሚ እስከ ልብና ቸክ ንግበር። መዝገብና ናይዚ ምድሪ እዚ ድዩ? ናይ ዓለም ነገር ድዩ? ወይ ከዓ ናይ ሰማይ ነገር እዩ ዘጉየና ዘሎ? ናይ ምንታይ ነገር እዩ ዘጉየና ዘሎ? ጎይታ ግን ሎሚ ክንምለስ ደልዩና ኣሎ። ምድራዊ ነገር ዘይኮነሲ መንፈሳዊ ነገር ክንርኢ፣ ናይ ሰማይ ሓሳብ ከጉየና፣ ምድራዊ ነገር ከጉየና ዘይኮነሲ መንፈሳዊ ሓሳቡ ናይ ላዕሊ ዝኾነ ነገር ከጉየና፣ ልብና ብኡ ክተሓዝ፣ ልብና ብኡ ክመልእ። ኣይሁዳውያን ኮኑ ጎይታ ዘይተቐበልዎ ብሃይማኖትን ብስርዓትን ልቦም ስለ ዝመልአ ጎይታ ምስ መጸ እንታይ ገበርዎ ንብለና? ኣይተቐበልዎን። ልቦም ብስርዓት መሊኡ ነይሩ፣ ብሃይማኖት መሊኡ ነይሩ። ግሪኻውያን ከዓ ብፍልስፍና ልቦም መሊኡ ነይሩ። በዓል ፕላቶ ዝበሃል ፈላስፋ ጳውሎስ ወንጌል ክሰብከሎም ከሎሲ በቃ እታ ኮይኖም ብለና ምቕባል ኣብዮሞ። ልቦም ብምንታይ መሊኡ? ብፍልስፍና ናይዚ ዓለም እዚ፣ ብሲስተም ናይዚ ዓለም እዚ ልቦም ተታሒዙ ነይሩ። ኢየሱስ ክርስቶስ ጎይታ እዩ። ሎሚ ልብኻ ብመን እዩ ተታሒዙ ዘሎ? ልበይ ብመን እዩ ተታሒዙ ዘሎ? ናይ ብሓቂ እታ መወዳእታ ዘላ ማሕበር ሎዶቃ እኮ እንድሕር ርኢናያ፣ ሓውና ምህረና ነይሩ ዝሓለፈ፣ ንክርስቶስ ኣብ ደገ እኮ ኣውፅኣቶ። ኩሉ ኣለኒ ኢላስ ንክርስቶስ ኣብ ደገ ኣውፅኣስ፣ ጎይታ ኣብ ደገ ኮይኑ፣ ኣብ ደገ ማዕፆ ኮይነ ኳሕኳሕ እንታይ ይገብር ኣለኹ? የብል ኣለኹ ኢሉ። ክንነጠር ክንዘልል ንኽእል ኢና፣ ግን ክርስቶስ ኣበይ ዘሎ? ኣብ ውሽጥና ድዩ ዘሎ ወይ ኣብ ደገ? ልብና ብምንታይ ተታሒዙ ዘሎ? ልብና ብምንታይ መሊኡ ዘሎ? ወይ ትምህርትና ብምንታይ፣ ትምህርትና ሓደ ነገር እዩ። ንምህሮ ወይ ናብ ሰማይ የጣብቐና ወይ ከዓ ናብ ምድራዊ ነገር የጣብቐና። ሕጂ እንድሕር ብዛዕባ ፕሮስፐሪቲ ወይ ናይ ገንዘብ ናይ ገለ ናይ ገለ እንድሕር ገይረልኩም በረኸት እሱ ይኮነን። ህይወት ኢየሱስ ጎይታ እዩ። ህይወት እዩ ዘድልየና ዘሎ። ብክርስቶስ ክንመለይ ዘድልየና ዘሎ። ክርስቶስ ኣባና ኸውን እዩ ዘድልየና ዘሎ። ኢየሱስ ጎይታ እዩ። ልብና ቸክ ንግበሮ እስከ። የሕዋተይ ልብና እንታይ ንግበሮ? ንመራምሮ። ኣብ ብሉይ ኪዳን ድሕር ርኢና ደቂ እስራኤል ካብ ግብፂ ፊዚካሊ እዮም ወፂኦም ነይሮም። ኣውፂዎም ሙሴ ባሕሪ ኤርትራ ኣሳጊሩ እግዚኣብሔር ምስ ኣሳገሮም ሲ ልቦም ግና ምንታይ ነይሩ ብለና? ኣብ ግብፂ። ሽጉርቲ ዱባ፣ ናይ ግብፂ ሽጉርቲ፣ ናይ ግብፂ ዱባ፣ ናይ ግብፂ ነገር እንታይ ይገብሩ ነይሮም መሲልኩም? ወፂኦም ከለዉ ሲናፍቕዎ ነይሮም። ሎሚ ናፍቖትና እንታይ? ምድራዊ ነገር ድዩ ወይ ስጋዊ ነገር? ኣንቶም ኣሕዋተይ ህይወት ሓፃር እያ። ጎይታ ክመጽእ እዩ። ከምቲ ንገሊኣቶም ዝድንጉን ተስፉ ኣይደንጉየን እዩ። ምእንታኻትኩም ኩን እንታይ ይኸውን ኣሎ ኢልዎ ጎይታ? ይዕገስ ኣሎ ኢልዎ። ምእንታና እኮ እዩ ዝዕገስ ዘሎ፣ ምእንቶም ኣብ ወፃእ ዘለዉ ይኮነ። ጎይታ ምእንቲ እቲ ኣብ ቤቱ ዘሎ ህዝቢ ስለ ዘይተዳለወ እንታይ ይኸውን ኣሎ? ይዕገስ ኣሎ። ሓደ እኳ ክጠፍእ ስለ ዘይፈቱ። ኣንቶም ኣሕዋተይ ጎይታ ክመጽእ እዩ። ንዕኡ ዝተዳለወ ልቢ ኣለና ድዩ? ብኡ ዝመልአ ልቢ ኣለና ድዩ ብክርስቶስ? ሎሚ ጎይታ ተመለሱ ይብለና ኣሎ። ልብኻ ኣብ ዘለዎ መዝገብካ ኣብኡ ኣለዎ። ኢየሱስ ክርስቶስ ጎይታ እዩ። ኢየሱስ ክርስቶስ ጎይታ እዩ። ስለዚ እቲ ወንጌል ዮሃንስ 9ይ ምዕራፍ ዘሎ ሰብኣይ እንድሕር ርኢኹሞ፣ ብሉይ ኪዳን ብዙሕ ግዜ ትምህርቱ እንድሕር ርኢናዮ፣ ምስ ብዙሕ ግዜ ከተሓዝዎ ከለዉ፣ እንድሕር ገንዘብ ኣለካ ምስ በረኸት፣ እንድሕር ጥዕና ኣለካ ምስ በረኸት፣ ምስ ብዙሕ ነገር እዩ ዝተሓዝ። ጎይታ ግን ብዛዕባ እቲ ዓይነ ስውር ክዛረብ ከሎ፣ ዮሃንስ 9ይ ምዕራፍ፣ መን ይበዲሉ ኢሎሞ? ንሱ ድዩ በዲሉ ወይ ስድርኡ ብዕውሩ ዝተወልደ ኢሉ? መን ይበዲሉ? እቲ ጽሑፍ እንታይ እዩ ዝብል? ወላ ሓደ ዝበደለ የለን። ክብሪ ኣምላኽ ኣብኡ እንታይ ክኸውን ምእንቲ እዩ? ክግለጽ እዩ። ስለዚ ነገራትና ምስ ስጋዊ ነገር ኣይነተሓሕዞ ኣሕዋተይ። ምስ ነገራዊ ነገር ኣይነተሓሕዞ። ስለ ዘለካ ተባሪካ ማለት ኣይኮነን። በረኸት ዝብሎ ናይ ውሽጢ በረኸት እዩ። በረኸት ዝብሎ ብክርስቶስ ክትምላእ ከለኻ እዩ። ብገንዘብ ክትምላእ ከለኻ ኣይኮነን። ወይ ክቐንዓካ ክሰልጠካ ከሎ ኣይኮነን። የሕዋተይ፣ ልብና ብምንታይ እዩ መሊኡ ዘሎ ሎሚ? ብሃይማኖት ድዩ? ብስርዓት ድዩ? ብገንዘብ ድዩ? እቲ ሃብታም ሰብኣይ እኮ ናብ ጎይታ ምስ መጸ፣ ማቴዎስ 19 ምዕራፍ እንታይ ኢልዎ? ክነንብቦ ኢና እስከ። ማቴዎስ 9ይ ምዕራፍ፣ ብሃብቲ ዝመልአ፣ ብሃብቲ ልቡ ዝተተሓዘ ሰብኣይ ከምዚ ኢሉ ተዛሪቡ ኣሎ። ጎይታ ክዛረቦ ከሎ። እስከ ነውጻዮ ኩላና ማቴዎስ 19 ምዕራፍ ፍቕዲ 16። ካብ ፍቕዲ 16 ከነንብቦ ኢና። እነሆ ኸዓ ሓደ ናብኡ ቀሪብዎ፣ መምህር፣ ናይ ዘለኣለም ህይወት ክረክብሲ እንታይ ጽቡቕ ክገብር በሎ። ንሱ ኸዓ በሎ፣ ንምንታይ ብዛዕባ ጽቡቕ ትሓተኒ ኣለኻ? እቲ ጽቡቕ ሓደ እዩ። ናብ ህይወት ክትኣትው እንተደሊኻስ፣ እተን ትእዛዛት እንታይ ግበረን ኢልዎ ጎይታ? ሓልወን ኢሉ። እተን ትእዛዛት ሓልወን ምስ በሎ፣ ንሱ ኸዓ ኣየነቱ እዩ በሎ። የሱስ ከኣ፣ ኣይትቕተል፣ ኣይትዘሙ፣ ኣይትስረቕ፣ ብሓሶት እኳ ኣይትመስክር፣ ኣቦኻን ኣዴኻን ኣኽብር፣ ብጻይካ ከም ነፍስኻ ፍቶ በሎ። እቲ ጎበዝ ከኣ፣ እዚ ኩሉ ካብ ንእስነተይ ሒዘ እሕልዎ ኣለኹ፣ እንታይ ደኣ እዩ ዝጎድለኒ በሎ። መጺኡ ናይ ዘለኣለም ህይወት ክወርስ እንታይ ክገብር ኣለኒ ምስ በሎ፣ ንምንታይ ትሓተኒ ኢልዎ። እቲ ትእዛዝ፣ እቲ ጽሑፍ እንታይ እዩ ዝብል ኢልዎ ምስ በሎ፣ እቲ ጽሑፋት ጠቓቒሱ፣ እሱ ኸኣ እንታይ ኢሉ? ካብ ንእስነተይ ጀሚረ ነዚ ኩሉ እንታይ ይገብሮ ኢልዎ? ይገብሮ እየ ኢልዎ። ጽቡቕ ኢልዎ ጎይታ። በል ሓንቲ ነገር ጎዲላካ ኢልዎ። እዚ ሰብኣይ እዚ ሃፍታም እዩ ነይሩ፣ ዝመልኣሉ እዩ ነይሩ። ሓደ ነገር ኢልዎ። እቲ ጎበዝ ከኣ፣ እዚ ኩሉ ካብ ንእስነተይ ሒዘ እሕልዎ ኣለኹ፣ እንታይ ደኣ እዩ ዝጎድለኒ ዘሎ በለ። የሱስ ከኣ፣ ፍጹም ክትከውንሲ እንተ ደሊኻ፣ ኬድካ ዘለካ ሽጥ፣ ንድኻታት ሃብ፣ ኣብ ሰማይ ድማ መዝገብ ክትረክብ ኢኻ፣ ንዓ ሰዓበኒ በሎ ኢሉ። ዘለካ እንታይ ግበር ኢልዎ? ሽጥ። ንድኻታት ከኣ እንታይ ግበሮም? ሃቦም። መዝገብ ካብ ምንታይ ክትገብር ኢኻ ኢልዎ? ኣብ ሰማይ ክትገብር ኢኻ ኢሉ። ኣንቱም ኣሕዋተይ፣ መዝገብ ናብ ሰማይ ንግበር። ኣብ ምድሪ ዘይኮነ ኣብ ሰማይ ንግበር። ናይ ምድሪ መዝገብ እንታይ ዝኸውን እዩ? ዝሓልፍ እዩ፣ ዝበርስ እዩ፣ ዝጠፍእ እዩ። ናይ ሰማይ መዝገብ ግን ዘይሓልፍ እዩ፣ ዘይጠፍእ እዩ፣ ዘይበርስ እዩ። ሎሚ ኣብ ምንታይ ኣካውንት ኢና ነቕምጥ ዘለና? ጎይታ ንኹላና ፈልጠና ኣሕዋተይ። ንመለስ። መዝገብና ኣብ ምንታይ ነቕምጥ? ኣብ ናይ ሰማይ። እዚ መንእሰይ እዚ ሽዑ እቲ ጎበዝ ብዙሕ ጥሪት ስለ ዝነበሮ ዘረብኡ ምስ ሰምዐ እናጓህየ ከደ ይብለና። ረእይዎ። ሃብቲ ማዕረ ክንደይ ልቡ ከም ዘኽብዶ። ሃብቲ እኮ ጽቡቕ እኮ እዩ። ግን ሃብቲ ልዕሊ ጎይታ ትሪኦ እንድሕር ኮንካ፣ እዚ እንታይ እዩ? ጸገም እዩ ኣሕዋት። ዘለካ እግዚኣብሔር ክባርኸካ ከሎ፣ እቲ ዝባርኸካ ነገር ግን ልብኻ ዝሕዞ እንድሕር ኮይኑ፣ ልዕሊ ጎይታ ትሪኦ እንድሕር ኮንካ፣ ልዕሊ እቲ ናይ ሰማይ ነገር ትሪኦ እንድሕር ኮንካ፣ ጸገም ጌርካ ኣለኻ ማለት። ወጺኻ ኣለኻ ካብ ህይወት ማለት። እዚ ሰብኣይ እዚ ጉህዩ እናተኸፍአ ኸዓ እንታይ ኮነ ብለና? ተመለሰ። ሽዑ ጎይታ ክዛረብ ከሎ፣ ሃብታም ናብ መንግስቲ ኣምላኽ ንምእታውሲ ክንደይ ጭንቂ እዩ። ሃብቱ ሒዝዎ፣ ንገለ ኸዓ ፍልጠቱ ይሕዞ። ፍልጠት እንድሕር ኣለዎ፣ ፍልጠቱ ልዕሊ ጎይታ ይርእዮ። መጽሓፍ ቅዱስ ክዛረብ ከሎ ግን፣ ብምሉእ ልብኻ ብእግዚኣብሔር ተኣመን፣ ኣብ ልቦናኻ እንታይ ትኹን ይብል? ኣይትጸጋዕ። ጸግዕኻ እግዚኣብሔር ይኹን። ሓይልኻ እግዚኣብሔር ይኹን። ትውክልትኻ እግዚኣብሔር ይኹን። ንምንታይ ትምርኮሶ ሻምብቆ እዩ። ሒዝካ እንታይ ክገብር እዩ? ክጸድፍ እዩ። ሽዑ እቶም ሰምዑ ዝነበሩ፣ "ጎይታ እንድሕር ከምዚ ኮይኑ ደኣ መንግስተ ሰማይ መን ክኣትዎ?" ኢሎም። መን እዩ ክኣቱ እንድሕር ከምዚ ኮይኑ? እቲ ንሰብ ዘይከኣሎ ንኣምላኽ ይከኣሎ እዩ። ኣሕዋተይ፣ ክርስትና ብእግዚኣብሔር እዩ። ብርእስኻ ክትገብሮ ኣይትኽእልን ኢኻ። ብክርስቶስ ግን ይከኣል እዩ። ብእግዚኣብሔር ይከኣል እዩ። ክርስቶስ ኣባኻ ክገብር ከሎ፣ ንስኻ ክትገብር ዘይኮነሲ፣ ክርስቶስ ኣባኻ ኮይኑ ክገብር ከሎ ይከኣል እዩ። ኢየሱስ ክርስቶስ ጎይታ እዩ። ስለዚ ኣሕዋተይ፣ ልብና ዝሓዞ ነገር ሎሚ እስከ እንታይ ሒዝዎ ዘሎ? ንኹላና ቸክ ንግበሮ እስከ። ነዚ ሰብኣይ እዚ ሃብቲ ሒዝዎ ነይሩ። እቲ ኣብ ሉቃስ 12 ምዕራፍ ዘሎ ኸኣ እንታይ ኢሉ? ሃብታም ሰብኣይ እዩ። ነብሰይ ኢሉ፣ ብልዒ፣ ስተይ፣ ተሓጎሲ፣ ንብዙሕ ዓመት ዝኸውን ገንዘብ እንታይ ገይረ ኣለኹ ኢሉ? ኣኪበ ኣለኹ ኢሉ። ረእይዎ። እቲ ንእክቦ ነገር፣ እቲ ንጎ ንጎ ዘጉየና ዘሎ፣ ሓደ መዓልቲ ገዲፍናዮ ክንከይድ ኢና። ሓንቲ መዓልቲ እንታይ ጌርናዮ ክንከይድ ኢና? ገዲፍናዮ ክንከይድ ኢና። እዚ ሰብኣይ እዚ ኣኪቡ፣ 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 ንመን ከም ዝኾነ ከይፈለጠ፣ ጎይታ ግን እንታይ ኢልዎ? ኣንታ ዓሻ ኢልዎ። እዚ ዝኣከብካዮ ንመን ክኸውን ኢልዎ? ንመን ክኸውን ኢልዎ? ነፍስኻ ሎማዓንቲ ዝወስዱ እንታይ ክገብሩ እዮም ኢልዎም? ክመጽጹ እዮም። የሕዋተይ፣ ኣብዛ ምድሪ እዚኣ ንስጋና ክንሐጉስ፣ ንነፍስና ክንሐጉስ ንጎይ እንድሕር ኮይንና፣ ነፍስና ዝወስዱ ክመጹ እዮም። እዚ ሰብኣይ እዚ ኣኪቡ እዩ፣ መሊእዎ እዩ፣ ግን ከይበልዖ ከይዱ። ምኻድ ኣሎ። ንሕና ኣብዛ ምድሪ እዚኣ ኣጋይሽ ኢና። በዓል ኣብርሃም እኮ ዝሓይሽ ምድሪ፣ ዝሓይሽ ኣብ ሰማይ ቤት ከም ዘላቶም እናፈለጡሲ ኣብ ምድሪ ኣይሰረቱን። ኩሉ ነይርዎ እኮ እዩ። ኣብርሃም ሃፍታም እዩ ነይሩ፣ ሙሉእ ነይሩ። ግን ኣብዚ ምድሪ እዚ ዘጣበቖ ዝሓዞ ነገር ግን ኣይነበረን። ዝሓይሽ ተስፋ፣ ዝሓይሽ ሃገር ከም ዘላቶ ፈሊጡሲ ከም ስደተኛ ኮይኑ እዩ ሓሊፉ። ሎሚ ኣሕዋተይ፣ ኣብዚ ምድሪ እዚ ከም ስደተኛ፣ ከም ኣጋይሽ ኮይንና ክንሓልፍ ጎይታ ይደልየና ኣሎ። ልብና ምስ ምድሪ ክጣበቕ ኣይደልን እዩ ዘሎ። ስለዚ ማቴዎስ 6 ምዕራፍ እንድሕር ርኢናዮ ብምሉኡ ካብ ፍቕዲ 5 ብዛዕባ ጎይታ እንታይ እዩ ድምህሮም? ካብ ብምሉኡ እቲ 6 ምዕራፍ እንድሕር ርኢናዮ እቲ ሓሳብ ብላዕልን ታሕትን ምእንቲ ክንሪኦ። እምበኣርሲ ንስኻ ክትጸውም ከለኻ እቶም ግቡዛት ብሰብ ምእንቲ ክነኣዱ ኣብ ኣባይቲ ጸሎት ኣብ ኣደባባያት እዮም ዝገብርዎ። ኣብ ቅድሜኻ መለኸት ኣይትንፋሕ፣ ዓስቦም ከም ዝወስዱ ብሓቂ እብለካ ኣለኹ ኢሉ ምስ ተዛረበ እንታይ ኢልዎም? ህይወትናስ ናይ ሕቡእ ህይወት ክኸውን ከም ዘለዎ፣ ሕቡእ ህይወት ክህልወና ከም ዘለዎ እዩ ጎይታ ዝዛረብ ዘሎ። ብዚ ክትጽሊ ከለኻ መለኸት ኣይትንፋሕ፣ ኣብ ጸሎተይ ጸኒሐ፣ ክጽልየ ጸኒሐ ኣይትበል። ዓስብኻ ኣብዚ ከለኻ እንታይ ትገብሮ ኣለኻ? ትወስዶ ኣለኻ። ክትጸውም ከለኻ ገጽካ ኣይተፋሕሽዎ። ጼምካ ከም ዘለኻ ኣይፈለጥ። ክትህብ ከለኻ የማነይቲ ትገብሮ፣ ጸጋመይቲ እንታይ ትግበሮ? ሕቡእ ህይወት ክህልወና እዩ ጎይታ ዝደሊ። ኣብዚ ከለኻ ንእዶኻ ከይትወስዶ። ንምንታይ መጽሓፍ ቅዱስ እቲ ኣምላኽ ዝነኣዶ ደኣ እምበር እቲ ሰብ ዝንእዶ ኣይኮነን ተፈቲኑ ዝወጽእ እዩ ዝብለና። ሕቡእ ህይወት ክህልወና፣ እግዚኣብሔር ጥራይ ዝርእዮ ህይወት ንገብሮ ኩሉ፣ ክንጽሊ ከለና ንእግዚኣብሔር፣ ክንጸውም ከለና ንእግዚኣብሔር፣ እግዚኣብሔር ጥራይ ዝፈልጦ። መለኸት ኣይትንፍሑ፣ ከምቶም ቶም ፈሪሳውያን ዝገብርዎ፣ ንስኹም ከዓ ክትገብርዎ ኩሉ መለኸት ኣይትንፍሑ። ክትጎይ ከለኻ፣ ክተገልግል ከለኻ ንእግዚኣብሔር ኢልካ፣ እሱ ጥራይ ዝፈልጦ። ድኻምካ ጻዕርኻ ካብ መን ዲኻ ትወስዶ? ስለዚ ከምዞም እዚኦም እንታይ ትኹኑ? ከምኦም ኣይትኹኑ ምስ በለ፣ ፍቕዲ 9 ኸዓ እንታይ ኢሉ? ጸሎት ምሂርዎም። ፍቕዲ 9፣ ንስኻትኩም ከምዚ ኢልኩም ደኣ እንታይ ግበሩ ኢልዎም? ጸልዩ ኢልዎም። ኣብ ሰማይ ትነብር ኣቦና፣ ንኸምዚ ዝመስል ክደጋግምዎ ዘይኮነ ሞዴል፣ ከምዚ ዝዓይነት ጸሎት እንታይ ግበሩ ኢልዎም? ጸልዩ ኢልዎም። ቀጺሉ እንታይ ኢሉ? ንሰብ በደሉ እንተሓደኩምሉ፣ ንኣኻትኩም ከኣ ናይ ሰማይ ኣቦኹም ክሓድገልኩም እዩ። ብዛዕባ ምሕረት ምስ ተዛረበ፣ ዝተተሓዘ ስለ ዝኾነ ማለት እዩ። ከምዚ ኢልዎም፣ መዝገብካ ኣብ ዘለዎ ኣብኡ ልብኻ ኣሎ ኢሉ ሽዑ ቀጺሉ ኣምጺሎም ማለት እዩ። ሕጂ ኣብዚ ዝዛረበና ዘሎ ስውር ህይወት ክህልወና ጎይታ ይዛረብ ኣሎ። ስውር ህይወት ኣምላኽ ጥራይ ዝሪኦ ክንገብር ከለና መለኸት ኣይትንፋሕ ይብል ኣሎ። ከይነፋሕኻ ናይታ መንግስቲ ቅዋም ከምኡ እዩ። ከምቶም ቶም ፈሪሳውያን ዝገብሮ ከምኡ ኣይትግበር። ንምንታይ ኣብዚ ከለኻ እቲ ዓስብኻ፣ እቲ ንእዶኻ፣ እቲ መዝገብካ እንታይ ኣብ ምድሪ ኢኻ ትገብር ዘለኻ እዩ ዝብል ዘሎ። እሱ ዝሪኦ እንድሕር ጌርካ ግን ኣብ ሰማይ ዘሎ ዋላ ኣምላኽ ገንዘብ ክበካ ከሎ ሲ ብሕቡእ ግበሮ። ክትብ ከለኻ እህብ ኣለኹ ኢልካ ኣይትሃብ። ኢየሱስ ክርስቶስ ጎይታ እዩ። ሽዑ እንታይ ኢሉ? ናይ ስጋ መብራህቲ ዓይኒ እያ። ዓይንኻ ጥዕይቲ እንተኾነት ብዘሎ ስጋኻ ብሩህ ይኸውን። ዓይንትኻ ሕምምቲ እንተኾነት ግና ብዘሎ ስጋኻ ጸልማት ይኸውን። እምበኣርሲ እቲ ኣባኻ ዘሎ ብርሃን ካብ ጸልመተስ ጸልማቱ ደኣ ክንደይ ዓብዪ ክኸውን እዩ ኢሉ። ሰብ ኢሉ ክልተ ፎካስ ክገብር ኣይክእልን እዩ። ወይ ንላዕሊ ጥራይ ክርኢ ወይ ከዓ ንምድሪ ጥራይ ክርኢ እዩ። ንክልተ ነገር ግን ናይ ሰማይን ናይ ምድርን ከጣምሮ ኣይክእልን እዩ ይብል ኣሎ ጎይታ። ስለዚ ናህና ፎካስ ሎሚ ኣበይ ዘሎ? ናይ ሰማይ ጥራይ ድዩ ወይ ከ ናይ ምድሪ እዩ? ጎይታ ግን ሎሚ እንታይ ደልየና ኣሎ መሲልኩም? ናይ ላዕሊ ክኸውን፣ ናይ ሰማይ ክኸውን። እንድሕር ናይ ምድሪ ኮይኑ ጸልማት እንዳጸልመተ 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 ህይወትካ ኸይዲ እዩ ዝብል ዘሎ። ኣዒንትኻ እንድሕር ናብ ናይ ሰማይ ጌርካያ ግን እንታይ ይብል ኣሎ? እናበረ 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 ብርሃንካ ክደምቕ እዩ ይብሎ። ስለዚ ኣሕዋተይ መዝገብና ኣበይ ዘሎ? መዝገብና ሰራቒ ኣብ ዝሰርቆ ድዩ ዘሎ? ነቐዝ ኣብ ዝበልዖ ዘሎ? ኣብ ምንታይ እዩ ዘሎ እቲ መዝገብና ሎሚ? መዝገብና ኣብ ምንታይ ኢና ንገብር ዘለና? ኣብ ሰማይ ድዩ ወይ ከዓ ኣብ ናይ ምድሪ ነገር? ኢየሱስ ክርስቶስ ጎይታ እዩ። እስከ ነቲ ምሳኹም ዘሎ ኣበይ ዘሎ ልብኻ በሉ። ኣበይ ዘሎ? ናይ ሰማይ ድዩ ወይ ከ ናይ ምድሪ በሉ። ምድሪ ክሓልፍ እዩ። ዓለም ክትሓልፍ እያ። ፍትወታኻ ክሓልፍ እዩ። ተኣኪብካያ ዘለኻ ክሓልፍ እዩ በሎ። ንመለስ። ኢየሱስ ክርስቶስ ጎይታ እዩ። ኢየሱስ ክርስቶስ ጎይታ እዩ። ስለዚ እግዚኣብሔር ህይወትና ብሃይማኖት ዘይኮነ ብስርዓት ዘይኮነ ብኡ ክምላእ ደልይዎ ኣሎ። መዝገብና ኩሉ ከዓ ናይ ላዕሊ ክኸውን ደልይዎ ኣሎ። ኢየሱስ ክርስቶስ ጎይታ እዩ። ኢየሱስ ክርስቶስ ጎይታ እዩ። ሉቃስ 12 ምዕራፍ ካብ 16 ክሳብ 21 እስከ ክንርኢ ኢና። ቅድሚ ግን ሉቃስ 21፣ እስከ ሉቃስ 21፣ ካብ ፍቕዲ 34 ስጋብ 36 ኩላና ክነውፅኦ ኢና። ጎይታ ክምለስ እዩ። ነቲ ምሳኻ ዘሎ እስከ ጎይታ ክምለስ እዩ፣ ተዳለወ ልቢ ኣለካ ድዩ በሎ። ጎይታ ክምለስ እዩ፣ ኣብ ኣፍ ደገ እዩ ዘሎ በሎ። 21 ካብ ፍቕዲ 35 ከንብበልኩም እየ። ግናኸ እታ መዓልቲ እቲኣ ኣብ ኩላ ዝባን ምድሪ ንዝነብሩ ኩሎም መፈንጥራ ክትበጽሖም እያ እሞ፣ ስስዐ፣ ስኽራን፣ ሓልዮት ሓዳር ንልብኹም ከይከብድ፣ እታ መዓልቲ እቲኣ ብድንገት ከይትመጻኩም ንነፍስኹም እንታይ ግበሩ ይብለና ኣሎ? ተጠንቀቁ። እንታይ ከይከብዶ? እታ መዓልቲ ጎይታ ብምንታይ ክትመጽእ እያ? ብድንገት። ስለዚ ልብኹም ኢሉ ኣሎ፣ ሓልዮት ሓዳር፣ ስስዐ፣ ስኽራን ከይከብዶ። ሎሚ ልብና እንታይ ኣኽቢድዎ ዘሎ ኣሕዋተይ? ብምንታይ ከቢዱ ዘሎ? ኩላና ንፈልጦ ኢና። ንገለ ብሓልዮት ሓዳር፣ ንገለ ብገንዘብ፣ ንገለ ብስስዐ፣ ንገለ ብኻልእ ማልእ፣ ንገለ ብስጋዊ ምድራዊ ናይዚ ዓለም እዚ። ጎይታ ግን ክመጽእ ከሎ ሲ፣ ሎም እንተትመጽእ ሲ፣ ልብና ሲ ምስ ምድሪ ድዩ ተጣቢቑ ዘሎ ወይ ከዓ ምስ ናይ ሰማይ ነገር እዩ? የሕዋተይ፣ ልብኹም ከይከብድ ይብል ኣሎ። ስለዚ ካብቲ ዝመጽእ ነገር ንምምላቕ ኣብ ቅድሚ ወዲ ሰብ ከዓ ደው ንምባል ሓይሊ ምእንቲ ክትረኽቡስ ኩሉ ሳዕ እናጸለኹም እንታይ ግበሩ ይብለና ኣሎ? ንቑሑ። ንቑሓት ኩኑ። ምስኡ ርክብ ዘለዎም ኩኑ። እግዚኣብሔር ከምዚ ይደልየና ኣሎ። ልብና ብወላ ሓደ ነገር ክኸብድ ኣይደልዮን እዩ ዘሎ። ክዛረብ ከሎ እኮ ማቴዎስ 6 ምዕራፍ ንዕዋፍ ሰማይ ተመልከቱ ኢሉ። ኣይዘርኣ ኣይዓጽዳን እየን። ናይ ሰማይ ኣቦኹም ግን እንታይ ይገብረን ኢሉ? ይምግበን። ካብ መብልዕስ ህይወት ዶ ኣይበልጽን ኢሉ። እንታይ ማለቱ እዩ? ሰብ ንምንታይ ዝጎይ ዘሎ ግዲ? ክበልዕ፣ ክሰቲ፣ ንክኽደን ዶ ኣይኮነን? ንስኻትኩም ግን እንታይ ይብል ኣሎ? ናይ ሰማይ ኣቦኹም ወላ ሓንቲ ከይለመንኩሞ ከለኹም ይፈልጥ እሞ ዘድልየኩም ይህበኩም ኢሉ። ሽዑ እንታይ ኢሉ ትሕት ኢሉ? ቅድም መንግስቱን ጽድቅን ድለዩ፣ ኩሉ እንታይ ክገብረኩም ኢልዎም? ክስዕበኩም እዩ። ሎሚ ቅድም ኣብ ህይወትና እንታይ እዩ? ቅድም እንታይ እዩ? ኣብ ህይወትና ቀዳማይስ ምድራዊ ነገር ድዩ ወይ ከዓ እግዚኣብሔር እዩ? ጎይታ ግን ዝዛረብ ዘሎ ቅድም መንግስቱን ጽድቁን ድለዩ፣ ካልእ ኩሉ እንታይ ክገብረኩም እዩ? ክስዕበኩም እዩ። ሎሚ ኣይንገልብጦ። ቅድም ዘድልየና ኣይኮና ንደሊ፣ ንእግዚኣብሔር ገዲፍና ቅድም መንግስቱን ጽድቁን ኩሉ ክስዕበካ እዩ። እግዚኣብሔር እሙን እዩ። ቃሉ ተይሉ እንታይ እዩ? እሙን እዩ። ቅድም ንዓይ ግበረኒ እዩ ዝብል ዘሎ ጎይታ ሎሚ። ልብኻ ባይ ይምላእ እዩ ዝብል ዘሎ። ቅድም መንግስቱን ጽድቅን ድለይ። ዘድልየካ ኩሉ እንታይ ክገብረካ እዩ? ክስዕበካ እዩ። ጳውሎስ ክዛረብ ከሎ እኮ ከምኡ ኢሉ ኣሎ። ሕልፍን ትርፍን እፈልጥ እየ፣ ጽጋብን ጥሜትን እፈልጥ እየ፣ ኩሉ ምህላውን ይፈልጥ እየ ኢሉ። በቲ ዘለኒ ግን ተመስገን ምባል ተማሂረ እዩ። ዕጉብ ህይወት፣ ብኡ ዝዓገበ ህይወት፣ ብኡ ዝመልአ ህይወት። እታ ሳምራዊት ሰበይቲ እኮ እንድሕር ርኢኹማ፣ ዮሃንስ 4ይ ምዕራፍ ዘላ፣ ኩሉ ነገር ኣይዓገባን። ከይዳ፣ ቀይራ፣ ናብትን ናብትን ኢላ፣ ስጋዕ ሽዱሽተ ሰብኣይ በጺሓ። ናብ ጎይታ ምስ መጸት ግን፣ እቲ ማይ ህይወት ምስ ሃባ፣ ዕጋበታ ኮይኑ። ዓጊባ። ካብዚ ንላዕሊ ዕጋበት ኣየድልየንን ኢላ። ረእይዎ፣ ናይ ሰማይ ነገር ክመጽእ ከሎ፣ ሎሚ ኸ ልብና ብሓቂ ብኡ ዕጉብ ድዩ? ጳውሎስ እኮ ክዛረብ ከሎ፣ ኣምልኾ ምስ ይኣኽለኒ ምባል ዓብ ረብሓ እዩ ኢሉ። ናብ ዓለም ክንመጽእ ከለና ወላ ሓደ የምጸናን፣ ወላ ሓንቲ ኸኣ ኣይንማልኣን ኢና። ኢየሱስ ጎይታ እዩ። ኢየሱስ ክርስቶስ ጎይታ እዩ። ብጎይታ ዓገብ ሓወይ። ናይ ዓለም ነገር ኩሉ እንታይ ገበራ እዩ? ሓላፋ እዩ። ያዕቆብ ክዛረብ ከሎ 5ይ ምዕራፍ፣ እቲ ንብረትኩም፣ እቲ ወርቅኹም እንታይ ኮይኑ ኣሎ ኢሉ፣ 5ይ ምዕራፍ ክነንብቦ ኢና። ያዕቆብ 5ይ ምዕራፍ ካብ 2 ክሳዕ 3። ሃብትኹም መሽሚሹ፣ ንኽዳውንትኹምን ብልዒ በሊዕዎ፣ ወርቅኹምን ብሩርኩምን መሪቱ፣ እቲ ምምራትኩ ኸኣ ክምስክረልኩም እሞ፣ ንስጋኹምን ከም ሓዊ ክብላዕ እዩ ኢሉ። ኩሉ እቲ ናይ ምድሪ ንጎዮ ንእክቦ ነገርስ እንታይ ክኸውን ኢልዎ ኣሎ? ክምርት እዩ፣ ክሓልፍ እዩ ኢልዎ ኣሎ። የሕዋተይ፣ ስለዚ ከም ደቂ እስራኤል ክንከውን የብልናን። እግዚኣብሔር ካብ ግብፂ ኣውፂእና፣ ካብ ዓለም ኣውፂእና፣ ካብ ሰይጣን ኣውፂእና። ልብና ግን ኣብ ዓለም ክኸውን የብሉን። ልብና ምስኡ ክኸውን ኣለዎ። ልብና ብኡ እተተሓዘ ክኸውን ኣለዎ። ኢየሱስ ክርስቶስ ጎይታ እዩ። ኢየሱስ ክርስቶስ ጎይታ እዩ። ስለዚ ጎይታ ኣይትጨነቁ ኢልዎ። ብትበልዕዎ፣ ብትሰትይዎ፣ ብትኸደንዎ እንታይ ኣይትኾኑ? ኣይትጨነቁ ኢሉ። ስለዚ ኣብታ መንግስቲ ናይ እግዚኣብሔር መለኮታዊ ህይወት፣ ሰብ ኮ ዝጭነቕ ንምንታይ ድዩ? ክእክብ ኮ እዩ፣ ክመጣጠር ኮ እዩ፣ ንሃብቲ ክመጣጠር፣ ንገለመለ ክመጣጠር፣ ኣብ ምንታይ ይኣቱ? ኣብ ውጥረት። ኣብታ መንግስቲ ግን መጽሓፍ ቅዱስ ክዛረብ ከሎ፣ ናይ ዕለት እንጌራና ሎሚ ሃበና ኢልኩም እንታይ ግበሩ ኢሉ? ጸልዩ። ሎሚ ከምኣ ኢልና ዶ ንጽሊ ንኸውን? ናይ ዕለት እንጌራና መዓስ ሃበና? ሎሚ። ንሎሚ ንበር። ናይ ጽባሕ ኣይኮንካን። ንጽባሕ ርእሳ ክፍኣታት ኣይግበራ ኢሉ ጎይታ ይእኸላ ኢሉ። ሰብ ኮ ንጽባሕ ክነብር ከሎ ኮ እዩ ክጭነቕ ይጅምር። ንጽባሕ ከምዚ ክገብር እየ ፕላን ኣይተውፅእ ኣይኮነን። ግን ንስኻ ብኡ ተተሓሒዝካ ተወጢርካ እንድሕር ትነብር ኣለኻ ኮይንካ፣ እስኻ ናይ ሎሚ ኢኻ። ጎይታ ንሎሚ ክትነብር፣ ጽባሕ ናይ ኣምላኽ። ንሎሚ ዝነብር ሰብ ኣይጭነቕን እዩ፣ ኣይርበሽን እዩ። ንምንታይ? ኣብታ ናይ እግዚኣብሔር መንግስቲ ሰላም ዘለዎ፣ ዕጋበት ዘለዎ፣ ሓጎስ ዘለዎ ህይወት እዩ ዘሎ። እቲ ቅዋም ከምኡ እዩ ዝብል ዘሎ። እቲ ናይ እግዚኣብሔር ቅዋም ጎይታ ኣብቲ ናይ ከረን ስብከቱ ክምህሮም ከሎ ብወላ ሓደ ኣይትጨነቑ ኢሉ። ናይ ሰማይ ኣቦኹም ይፈልጥ እዩ። ዝብላዕ፣ ዝስተ፣ ዝኽደን ክኸድነኩም እዩ ኢሎም ኣሎ። ግን ንስኹም እቲ ዝቕደም እንታይ ግበርዎ ይብሎም ኣሎ? ኣቐድምዎ። መዝገብኩም ናይ ሰማይ ግበርዎ። ናይ ሰማይ ነገር ይኹን። ዕብራውያን ክዛረብ ከሎ እኮ፣ 13 ምዕራፍ ፍቕዲ 5 ከምዚ ኢልዎም ኣሎ ናይ ዕብራውያን ጸሓፊ። ንሱ ባዕሉ ኣይክሓድገካን እየ፣ ከቶ እውን ዕሽሽ ኣይብለካን እየ ኢሉ እሞ፣ ንብረትኩም ብዘይ ፍቕሪ ገንዘብ ይኹን፣ በቲ ዘለኩም እንታይ ግበሩ ኢሉ? ዕገቡ። እስከ ነቲ ምሳኻ ዘሎ በቲ ዘለካ ክርስቶስ ዕገብ በሉ። ካብኡ ዝዓቢ ነገር የለን። ኢየሱስ ጎይታ እዩ። እስከ ንእግዚኣብሔር እልልታን ጭብጨባን ክንቦ ኢና። ሃሌሉያ። በቲ ዘለና ክርስቶስ እዩ ዘለና። ጴጥሮስ ንያዕቆብን ናብታ ቤተ መቕደስ ኩሉ ሻዕ ክመላለሱ ከለዉ ሓደ ሰብኣይ ካብ ንእስነቱ እንታይ ዝኾነ ነይሩ? እግሩ ዝለመሰ ሰብኣይ ነይሩ። ብዙሕ ግዜ ክመላለሱ ከለዉ ክምጽውቱሎምሲ ዓይኒ ዓይኑ ይጥምቶም ነይሩ። ብዙሕ ግዜ እዩ ተመላሊሱ። ሓደ መዓልቲ ግን ጴጥሮስ ምስ በርሃሉ እንታይ ኢልዎ? ወርቅን ብሩርን የብልናን፣ እቲ ዘለና ግን እንታይ ንገብረካ ኢልዎ? ንህበካ ኢሉ። ብስም የሱስ እንታይ ኩን ኢልዎ? ተስእ። ሎሚ ዘለካ እንታይ እዩ? ወርቂ ድዩ ብሩር ድዩ? ካልእ ማልእ ድዩ? ክሓልፍ እዩ፣ ሓላፊ እዩ። ሃዋርያት ዝነበሮም ግን ክርስቶስ ጥራይ። ምሶም ዝነበረ እንታይ እዩ? ክርስቶስ። ክርስቶስ እንድሕር ኣለካ ኩሉ ኣለካ። ሰላም ኣለካ፣ ሓጎስ ኣለካ፣ ዕረፍቲ ኣለካ፣ ኩሉ ኣለካ። ተደንግጽ ሰብ ኣይኮንካን። ክርስቶስ ዘይብልካ ካልእ እንድሕር ኣለካ ግን ተደንግጽ ሰብ ኣብ ምድሪ ንስኻ ኢኻ። ስለዚ ኣሕዋተይ በቲ ዘለኩም ክርስቶስ ዕገቡ። እታ ሰበይቲ ልክዕ ንክርስቶስ ምስ ተቐበለቶ ዓጊባ። ተመሊሰ ናብዚ ማይ እንታይ ይገብር እየ ኢላ? ኣይሰትን እየ ኢላ። ተመሊሰ ናይ ምድሪ ነገር ኣይገብርን እየ ኢላ። ከይዳ ንሰማርያ ብዛዕባ እቲ ዘዕገባ ክርስቶስ መስኪራ ኣሎ። እቲ ዘዕገበኒ ክርስቶስ፣ እቲ ሰላም ዝሃበኒ፣ እቲ ሓጎስ ዝሃበኒ፣ እቲ ምጽንናዕ ዝሃበኒ ክርስቶስ ንዑ ኢላ ንብምሉእ ዓዲ ኣምጺኣሉ። ኢየሱስ ክርስቶስ ጎይታ እዩ። ኢየሱስ ክርስቶስ ጎይታ እዩ። ስለዚ እግዚኣብሔር ከምኡ ይደልየና ኣሎ። ልብና ዝኸበዶ ገንዘብ ክኸውን ይኽእል እዩ፣ ስልጣን ክኸውን ይኽእል እዩ፣ ምድራዊ ነገር፣ ኣተሓሳስባ ናይ ዓለም ነገር፣ ሲስተም ክኸውን ይኽእል እዩ። እግዚኣብሔር ግን ካብዚ ወፂና ናይ ላዕሊ ክንሓስብ ይደልየና ኣሎ። ጳውሎስ ክዛረብ ከሎ ቆሎሴ ሳልሳይ ምዕራፍ፣ ሜትኩም ኢኹም፣ ህይወትኩም ከዓ ምስ ኣምላኽ ኣብ ክርስቶስ ተሰዊራ ኣላ። ኣብ ላዕሊ ዘሎ እንታይ ግበሩ ኢሉ? ሕሰቡ። ኣብ ላዕሊ ዘሎ እንታይ እዩ? እስከ ኩላና ቆሎሴ ክነውፅእ ኢና። እስከ ሎሚ ሓሳባትና ናይ ላዕሊ ኸውን። ኣብ ላዕሊ ዘሎ እንታይ እዩ? እስከ እቲ ላዕልን ታሕትን ክንሪኦ ኢና። ደጊም ምስ ክርስቶስ ተሲእኹም እንተኾይንኩም፣ ነቲ ክርስቶስ ኣብ የማን ኣምላኽ ተቐሚጥዎ ዘሎ፣ ነቲ ኣብ ላዕሊ ዘሎ እንታይ ግበሩ ኢሉ? ድለዩ። ኣብ ላዕሊ ዘሎ ክርስቶስ እዩ። ንሕና ኸዓ ምስ ክርስቶስ ተቐሚጥና ኣለና። ኣብ ላዕሊ እንታይ ኣሎ? ክርስቶስ። ንሕና ኸዓ ምስ ክርስቶስ ተቐሚጥና ኣለና። ስለዚ ነቲ ናይ የሱስ ክርስቶስ ዕላማ፣ ነቲ ናይ ክርስቶስን ማሕበሩን፣ ነቲ ናይ ላዕሊ ነገር እግዚኣብሔር ክንሓስብ ደልየና ኣሎ። ናይ ምድሪ ዘይኮነ። ናይ ምድሪ ክብል ከሎ ኸዓ ጳውሎስ ቆሎሴ ካልኣይ ምዕራፍ እንድሕር ርኢኹሞ፣ እቶም ኣምፂኦሞ ሃይማኖት፣ ካብ ፍቕዲ 16 ከንብበልኩም እየ። እቲ በዓላት ናይ ምድራዊ ነገር ማለት እዩ። ደጊም ብምበዓል በዓላትን መስተን ወይ ብምበዓል በዓላት ብስርቂ ወርሒ ብሰናበቲ ሓደ እኳ ኣይፍደደልኩም። እዚ እቲ ዝመጽእ ጽላሎት እቲ ስጋ ግና ክርስቶስ እዩ። ሓደ እኳ ብትሕትና ብዝመስል ስግደት ንመላእኽቲ ገይሩ ንሱ ኣብ ዘይረኣዮ ነገር እናተሓወሰ በእምሮ ስጋ ብኸምኡ ዝንፋሕ ነቲ ዓስቢ ዓወት ኣይዘርፍኩም እዩ። እቲ ናይ ምድሪ ነገር ሃይማኖት እዩ፣ ስርዓት እዩ፣ ናይ ኣይሁዳውያን ፍልስፍና እዩ። ሎሚ ኸዓ እንድሕር ንሕና ኣብ ሃይማኖት ኣለና፣ ኣብ ስርዓት ኣለና ኮይና፣ ኣብዚ ብዙሕ ነገር እዮም ዝገብሩ ነይሮም። መላእኽቲ ተራእይና፣ ከምዚ ተራእይና፣ ስርዓት በዓላት ብክርስቶስ ዘይኮነ ተታሒዙ ህይወቶምሲ ብስርዓት ብሃይማኖት። ጳውሎስ ነዚ ክዛረብ ከሎ ሞይትኩም ኢኹም፣ ህይወትኩም ከዓ ምስ ክርስቶስ ኣብ ኣምላኽ ተሰዊራ ኣላ። ስለዚ ሓሳብኩም ናይ ላዕሊ ይኹን ይብሎም ኣሎ። ናይ ላዕሊ ነገር፣ ናይ ላዕሊ ሓሳብ፣ ናይ ላዕሊ ጽዋዓ፣ ናይ እግዚኣብሔር ሓሳብ፣ ናይ ክርስቶስን ማሕበሩን ይኹን ይብሎም ኣሎ። ኢየሱስ ክርስቶስ ጎይታ እዩ። ስለዚ ኣሕዋተይ ልብና ተታሒዙ ዘሎ ሎሚ ብምንታይ እዩ? እግዚኣብሔር ልብና ከተሓዝ ኣይደ። በዓል ሙሴ እንድሕር ርኢናዮም እኮ፣ ሙሴ እኮ ኣብ ቤት ግብፂ ዝዓበየ ሰብ እዩ። ምስ ፈርዖን ዝዓበየ ሰብ እዩ። ግን ዕብራውያን ክዛረብ ከሎ 11 ምዕራፍ ከምዚ ኢሉ ተዛሪቡ ኣሎ። ዕብራውያን 11 ምዕራፍ ካብ ፍቕዲ 26 ከምዚ ኢሉ ተዛሪቡ ኣሎ። ሙሴ ምስ ዓበየ ወዲ ጓል ፈርዖን ከይበሃል ብእምነት እንታይ ገበረ ብለና? ኣበየ። ሎሚ ብእምነት ክንኣቢ ኣለና። ንዓለም ብእምነት እምቢ ክንብሎ ኣለና። ንሓጢኣት ብእምነት እምቢ ክንብሎ ኣለና። ንናይ ዓለም ሲስተም ብእምነት እምቢ ክንብሎ ኣለና። እምቢ ኢልዎ። ነቲ ናይ ዓለም ነገር፣ ነቲ ሓላፊ ነገር ሲ እንታይ ኢልዎ? ነቲ ምድራዊ ነገር ብእምነት እምቢ ኢልዎ። ወዲ ጓል ፈርዖን ከይበሃል ብእምነት ኣበየ። ካብ ንግዜኡ ብሓጢኣት ባህ ዝብሎስ ምስ ህዝቢ ኣምላኽ ደኣ መከራ ክጸግብ ሓረየ። ናብቲ ዓስቢ ጠመተ እሞ ካብ መዝገብ ግብፅስ ነቲ ጸርፊ ክርስቶስ ከም ብዙሕ ሃብቲ ገይሩ እንታይ ገበሮ ብለና? ቆጸሮ። ነቲ ጸርፊ ክርስቶስ ካብ መዝገብ እንታይ? ካብ መዝገብ ግብፂ፣ ካብ መዝገብ ዓለም፣ ካብ መዝገብ ሓላፊ ነገር ነቲ ጸርፊ ክርስቶስ ካብቲ ፓላስ፣ ካብ ቤት መንግስቲ ሲ ነቲ ጸርፊ ክርስቶስ ከም ብዙሕ ሃብቲ ገይሩ ቆጺርዎ ሙሴ። ኣንቶም ኣሕዋተይ፣ ኣዒንትና እንድሕር ተኸፊቱ ናብቲ ናይ ሰማይ ነገር ርኢና ንዑ ኢና ንመርጽ። የዒንትኻ እንድሕር ዘይተኸፈተ ግን ነቲ ናይ ምድሪ ነገር፣ ነቲ ሓላፊ ነገር፣ ንገንዘብ፣ ንገለመለ፣ ንገለመለ ኣብኡ ዕንክሊል ክትብል ህይወት ሓጻር እያ። ምስ ሓለፍካ፣ ምስ ሓለፍና ከይንጠዓስ። በዓል ጳውሎስ ጉይኦም ዝወድኡ ነቲ ናይ ላዕሊ ጽዋዕ ስለ ዝረኣዮ። ኣብ ጊዞም ጳውሎስ ኣብ ጊዙ እቲ መወዳእታ ዘመን ዘርከበና እናበለ እዩ ሓሊፉ። ጎይታ ኣብ ዘመኑ ከም ዝመጽእ ኮይኑ እናመሰሎ እዩ ሓሊፉ። ከምተን ዓየሹ ደናግል ከይንኸውን። ተን ሓሙሽተ እኮ ዓሸን ኣብ ግዜአን በቃ ደኺመን፣ ደኺመን፣ ደኺመን ሓሊፈን። እተን ሓሙሽተ ኸዓ በቃ ከምቲ ዝነበረን ፍቕሪ ንክርስቶስ፣ ዝነበረን ጽምኣት፣ ዝነበረን ትጋት፣ ልክዕ ከምዚ ናይ ራእይ ዮሃንስ ንመሃሮ ዘለና። ንክርስቶስ ዘለውን ፍቕሪ፣ ንክርስቶስ ዘለውን ቅንኣት፣ ንናይ ክርስቶስ ነገር ዘለውን ኩሉ ሓሊፈን። ጎይታ ነተን ከምኣን ዝበለ ግን ኣይፈልጠክን ኢልዎን ነተን ሓሙሽተ ደናግል። ሎሚ ህይወትና ደንዚዙ ከሎ፣ ሎሚ ህይወትና ምስ ክርስቶስ ዘይራኸብ፣ ናይ ጸሎት ህይወት ዘየለ፣ ናይ ምንባብ ህይወት ዘየለ እንድሕር ኮይኑ፣ ከምዚ ኢሉ ከሎ ጎይታ እንድሕር መጺኡ ሲ ክወስደና ክእል እዩ። ገፋፊጡ እንታይ ይገብርኒ እዩ? ነቶም ናይ ብሓቂ ዝተዳለዉ እዩ ዝወስዶም። ነቶም ናይ ብሓቂ ልቦም ናብ ናይ ሰማይ ነገር ዝገበሩ። ዳዊት ክዛረብ ከሎ ሲ ልበይ መርምረኒ፣ ፈትሸኒ፣ መገዲ ዓመፅ ተለኒ ረአ ኢሉ፣ እለለ ኢሉ። ኩሉ ሻዕ ልበይ መርምረኒ ይብል ነይሩ። ሎሚ ከምኡ ኢልና ንጸሊ። ንእግዚኣብሔር ልበይ መርምሮ፣ ተዓዘቦ። ንምንታይ ልቢ ሰብ ጎርሓን ሕሱምን እዩ? የሽካዓካ እዩ። ምስ ኣምላኽ ኣሎ እንዳበልካ እንታይ ይገብር እዩ? ሽፍት ይገብር፣ ናብ ካልእ ይጸንሕ። እግዚኣብሔር ግን ከሽኩዕ ይክእልን እዩ። ስለዚ ኩሉ ሻዕ ክንጽሊ ከለና ልበይ መርምሮ ጎይታ፣ ተዓዘቦ። ናይ ካልእ ነገር እንድሕር ኣሎ እለለ ኢልና ንጸሊ። ኢየሱስ ክርስቶስ ጎይታ እዩ። ኢየሱስ ክርስቶስ ጎይታ እዩ። ስለዚ እግዚኣብሔር ኣብ ህይወትና፣ ኣብ ናብራና ቀዳማይ ክንገብሮ እግዚኣብሔር ይደሊ ኣሎ። ቀዳማይ ጢሞቴዎስ 6ይ ምዕራፍ ካብ 6 ክሳብ 16። ቅድሚያ ግን ሓደ ምስክርነት ክምስክረልኩም። ናይ ዎችማኒ ሓንቲ መጽሓፍ ከንብብ ከለኹ፣ ዎችማኒ ክዛረብ ከሎ ሓደ ናይ ኣምላኽ ሰብ ከም ዝነበረ ኣብ ቻይና፣ እዚ ሰብ እዚ እግዚኣብሔር ንፉል ታይም ይጸውዕዎ። ሙሉእ ግዜኡ ኮይኑ ንእግዚኣብሔር ከገልግል ምስ ጸውዖ፣ እዚ ሰብ እዚ ግን ጎኑ ጎኑ ኸዓ ይመሃር ነይሩ። ምስ ተምሃረ ሓደ ዲግሪ ገይሩ፣ ሽዑ ማስትሬት ገይሩ እናገበረ ከሎ ሽዑ ጎይታ እንታይ ኢልዎ? ካብዚ ንላዕሊ ይኣክል ኢልዎ። ሰም ዘንበብኩማ ትፈልጥዋ ትኾኑ። ይኣክል ምስ በሎ ሰብኣይ ግን ስለ ዘይደለየ፣ ኣንታ ጎይታ እንታይ ኣለዎ ካብ ሓዊ ክበሃልሲ ዶክተር ደይገብራ፣ ዶክተር ጉስቶ ዘይበሃል ኢሉ ልቡ ብኡ ተተሓሒዙ። ጎይታ ከዓ በቃ ኢልዎ፣ ሓደ ነገር ምረፅ ኢልዎ። ልቡ ስለ ዝረኣየ ጎይታ እምበር ትምህርቲ ስለ ዝፀልአ ኣይኮነን፣ ብኻልእ ከይተተሓዙ። ልቡ ኣብ ካልእ እዩ ነይሩ፣ ብኻልእ ነገር እዩ ተተሓሒዙ። ብዙሕ ግዜ ንጎይታ ይጭቕጭቖ። ዶክትሬት ክገብር ኣታ ጎይታ፣ ካብ ሓዊ ኩስቶ ክብሉኒ ሲ ዶክተር ኩስቶ ክብሉኒ ታይትል ደልዩ። ኢየሱስ ጎይታ እዩ። ሽዑ እዚ ሰብኣይ እዚ ምስ ጸለየ ጎይታ እንታይ ኢልዎ? ሓደ ነገር ምረጽ ኢልዎ። እንድሕር በዚኣ ቀጺልካያ ኢልዎ፣ ወላ ሓንቲ ክስታይ የብልካን ኢልዎ ማለት እዩ። ናተይ ፍቓድ ከም ዘይኮነ ኢሉ ነጊርዎ ማለት እዩ። እንድሕር እስኻ ግን እዛ ዝብለካ እንድሕር ጌርካያ ግን ካብ ሕጂ ጀሚሩ ኣገልግሎትካ ሲ ብናይ መንፈስ ቅዱስ ክትምረቕ ኢኻ፣ ክቕየር እዩ ኣገልግሎትካ፣ ህይወትካ፣ ናብራኻ ኩሉ ክቕየር እዩ ኢሉ። እዚ ሰብ እዚ ከቢዳቶ፣ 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 ኣብያቶ ብዙሕ ግዜ ጸሎት ወሲዱ ማለት እዩ። ሽዑ እናጸለኹ ከለኹ ሓደ መዓልቲ ኢሉ መዝሙር 73 ሂብኒ ጎይታ ኢሉ። ኣብ ሰማይ ብጀካኻ መን ኣለኒ? ንዓኻ ካብ ረኸብኩ ኣብ ምድሪ ዝደልዮ የብለይን ኢሉ። ልክዕ እዛ ቃል ብርሃን ኮይና ምስ መጸንስ ንዓኻ ዝደልዮ የብለይን። ኣብ ምድሪ እዩ ዝብል። እታ ቃል እንታይ እያ ትብል? ኣብ ምድሪ ንዓኻ ካብ ረኸብኩ ኣብ ምድሪ ዝደልዮ የብለይን ምስ በለ ልክዕ ተሰይራሃለይ። ልክዕ እቲ ኣገልግሎተይ ካብ ሽዑ ጀሚሩ እግዚኣብሔር ብትምህርትን ተኣምራትን ክጥቀመሉ ጀሚሩ። ነቲ ሰብኣይ ብብዙሕ ነገር ክጥቀመሉ ጀሚሩ። ሕጂ እንታይ ኢሉ ክዛረብ ከሎ ዎችማኒ፣ እዚ ሰብ እዚ ክመሃር ወይ ከዓ ዶክተር ክኸውን ደይኮነ ጸሊኡ ሲ ልቡ ግን ብኡ ተታሒዙ ነይሩ ኢሉ። ልዕሊ ጎይታስ እቲ ፍልጠት ሒዝዎ ነይሩ ኣእምሩ። ሽዑ ናይቲ ሰብ እቲ ህይወቱ ኮምፕሊትሊ ተቐይሩ ኢሉ። ካብታ ሰዓት ጀሚሩ ማለት እዩ። እግዚኣብሔር ማይትሊ ክጥቀመሉ ጀሚሩ። እግዚኣብሔር ማይትሊ ክሰርሓሉ ጀሚሩ ነቲ ሰብቲ። ስለዚ ኣሕዋተይ ሎሚ እዚ ቃል እዚ ህያው እዩ ኣብ ማእኸልና። ንዓኻ ካብ ረኸብኩ ኣብ ምድሪ ዝደልዮ ከምኡ ዲና ኩላና? እስከ ነቲ ምሳና ዘሎ ንዓኻ ካብ ረኸብኩ ኣብ ምድሪ ዝደልዮ የብለይን ዝብል ቃል ህያው ድዩ በልዎ እስኪ ምሳኹም ዘሎ። ህያው እዩ። ሎሚ እውን ኢየሱስ ክርስቶስ ትማልን ሎምን ዘለዓለምን ኣይቅየርን እዩ። ክርስቶስ ተለካ ኩሉ ኣለካ። ሃሌሉያ። ቀዳማይ ጢሞቴዎስ 6ይ ምዕራፍ ካብ ፍቕዲ 6 ክነንብቦ ኢና እስከ። ብኡ ዝዓገበ ህይወት፣ በዓል ጳውሎስ ብኡ ዝዓገበ ህይወት እዩ ነይርዎም። ንጢሞቴዎስ ክጽሕፈሉ ከሎ ከምዚ ኢልዎ ኣሎ። ቀዳማይ ጢሞቴዎስ 6ይ ምዕራፍ ካብ 6፣ ግናኸ ኣምልኾ ምስ ይኣኽለኒ ምባል ዓቢ ረብሓ እዩ። ማለት ናብ ዓለም ሓንቲ እኳ ኣየምጻናን፣ ሓንቲ ኸኣ ክንወስድ ኣይከኣለናን እሞ፣ ቀለብናን ክዳናን እንተለና ይኣኽለና። እዚኣ እታ ናይ መንግስቲ ኣምላኽ ሕጊ። ትበልዖ ትሰትዮ ተለካ እንታይ ይገብረካ? ይኣኽለካ። ኣምልኾ ምስ ይኣኽለኒ ምባል እንታይ እዩ? ዓብዪ ረብሓ እዩ። ኣብ ዓለም ኮ ይኣኽለኒ ዝበሃል የለን። እቲ ሚልዮን ዘለዎ 2 ሚልዮን ክገብር ዝደሊ፣ እቲ ካልእ ዘለዎ ካልእ ክገብር እዩ ዝደሊ። ኣባና ግን ኣምልኾ ምስ ይኣኽለኒ ምባል ዓቢ ረብሓ እዩ። ተመስገን ዝብል ህይወት እግዚኣብሔር ካባና ይደሊ። በቲ ዘለካስ ተመስገን፣ በቲ ዘለካስ ዕጉብ፣ በቲ ዘለካስ ሕጉስ። ንምንታይ? ክርስቶስ ኣባኻ ስለ ዘሎ። እቶም ክህብትሙ ዝደልዩ ግና ኣብ ፈተናን መፈንጥራን ኣብ ብዙሕ ንሰብ ናብ ምብራስን ጥፍኣትን ዘስጥም ናይ ዕሽነት ጉድኣትን ትምኒትን እዮም ዝወድቁ ኢሉ። እቶም እንታይ ክገብሩ ዝደልዩ? ክህብትሙ ዝደልዩ። እቲ ፍቕሪ ገንዘብሲ ሱር ኩሉ ክፍኣት እዩ። ገሊኣቶም ኢሉ ንኡ እናተመጣጠሩ ካብ እምነት ዘንበሉ፣ ናብ ርእሶም እውን ብዙሕ ስቕያት እንታይ ገበሩ ብለና? ኣምጽኡ ኢሉ። ረእይዎ። ካብ እምነት እንታይ ገይርዎም? ኣውፂዎም። ካብ እምነት ምውፃእ ማለት እንታይ ማለት እዩ? ካብ ጎይታ ምውፃእ ማለት፣ ካብ ጎይታ ምእላይ ማለት፣ ማዕረ ክንደይ ከም ዘውፃእካ። ንገሊኦም ከዓ ዓለም ተውፆም፣ ከም በዓል ዴማስ ንዓለም ፈቲዋስ ናብ ተሰሎንቄ ሓዲግን እንታይ ኮይኑ ይብል? ከይዱ ኢሉ። ምስኡ እኮ እዩ ዘገልግል ነይሩ። ከም በዓል ይሁዳ ኸዓ ብገንዘብ ይተሓዙ። ሃዋርያ እኮ እዩ፣ ጎይታ ዝፀውዖ ሰብ እኮ እዩ። ግን እንታይ ይገብር ነይሩ ይብለና? ካብቲ ሞባእ የጠፋፍእ ነይሩ። ጎይታ እናረኣዮ ግን ወላ ሓደ ይብሎን ነይሩ። ኣብ መወዳእታ ኸዓ መጥፍኢ ኮይኑ። ሎሚ ብዝኾነ ይፀዋዕና እግዚኣብሔር ብዘየገድስ ንዑ ዝመስል ህይወት፣ ብኡ ዝተመልአ ህይወት እንድሕር ዘይብልና፣ ናይ ሰማይ ሓሳብ እንድሕር ዘይብልና፣ ልብና ምስ ሰማይ ነገር እንድሕር ዘይተተሓሒዙ ውሕስነት የብልና። ሓደ መዓልቲ ክንእለ ኢና። ሓደ መዓልቲ እንታይ ክንገብር ኢና? ክነልግስ ኢና። ስለዚ እግዚኣብሔር ካባና ዝደልዮ ዘሎ ልብና ብናይ ላዕሊ ነገር ክተሓዝ። ሰብ ዕብራውያን ምስ ተገበቱ፣ ገንዘቦም ንብረቶም ኩሉ ምስ ተወስዱ፣ ጳውሎስ ክዛረቦም ከሎ ዝሓይሽን ዝነብርን ኣብ ሰማይ ገንዘብ ከም ዘለኩም ፈሊጥኩም ተዓጊስኩም ኢሎም። ዝሓይሽን ዝነብርን እንታይ? ገንዘብ፣ ናይ ሰማይ ገንዘብ። በቲ ስጋዊ ነገር ግን እንታይ ኮይኖም እዮም? ተገቢቶም እዮም፣ ተዘሪፎም እዮም። እዞም ሰባት እዚኦም ንድሕሪት ክምለሱ፣ ንድሕሪት ክስታ ክገብሩ ደልዮም። ግን ጳውሎስ እንታይ ኢልዎም? ዝሓይሽን ዝነብርን ኣብ ሰማይ ኣለኩም ኢሎም። ጻድቕ ብእምነት እዩ ዝነብር፣ ንድሕሪት እንተተመልሰ ነብሰይ ብኡባ ኣይብላን እዩ ኢሉ። ጻድቕ ብምንታይ እዩ ዝነብር? ብእምነት እዩ፣ በቲ ዘለዎ ይኮን። ኢየሱስ ጎይታ እዩ። ኢየሱስ ክርስቶስ ጎይታ እዩ። ስለዚ ኣሕዋተይ እግዚኣብሔር ከምዚ ይደልየና ኣሎ። ብኡ ክንተሓዝ፣ ልብና ብኡ ክመልእ፣ መዝገብና ኣብኡ ክንገብሮ። ልክዕ ከም ኮኻት እስከ ርግቢት ረእይዋ፣ ትጭነቕ ድያ? ኣይትዘርእን እያ፣ ኣይትዓጽድን እያ። ባንኪ የብላን፣ ወላ ሓንቲ የብላን። ግን ኩሉ ሻዕ ትበልዕ። ንስኻትኩም ዶ ካብአን ዶ ኣይትበልጹን ኢኹም ኢልና። ናይ እምነት ናብራ ክንነብር፣ ናይ መዓልቲ መዓልቲ ህይወት ክንነብር፣ ቅድም መንግስቱን ጽድቁን ክነቐድሞ እግዚኣብሔር ከምዚ ይደልየና ኣሎ። ቅድም መንግስቱን ጽድቁን ዝደሊ ህይወት፣ ቅድም ንዑ ዝደሊ ህይወት፣ ንእግዚኣብሔር ቀዳማይ ዝገበረ ድሕሪት ኮይኑ ኣይፈልጥን እዩ። ዳዊት ክዛረብ ከሎ ኣሪገ ኣለኹ፣ ንእሽተይ ከለኹ ርእየ ንእግዚኣብሔር ኢሉ። ግና ኸ ጻድቕ ተሓዲጉ ዘርኡ ክልምን እንታይ ገበረን ኢሉ? ኣይረኣኽዎን እዩ። ኣብ እግዚኣብሔር ተኣሚኑ ንእግዚኣብሔር ቀዳማይ ገይርዎ ድሕሪ ዝተረፈ ሰብ የለን። ቀዳማይ እንትርፎ ተደይ ኮይኑ ብኩሉ ነገር። ስለዚ ኣሕዋተይ ቅድም መንግስቱን ጽድቁን እግዚኣብሔር ክንገብር ደልዩና ኣሎ። መዝሙር 119 37 36 ከምዚ ዝብል ቃል ኣሎ። እስከ ህይወትና ንርኣዮ። ንኤርምያስ ክዛረቦ ከሎ እግዚኣብሔር እቲ ናይ ቀደም ፍቕርኺ ኢልዎ፣ መርዓት ከለኺ ዘፍቀርክኒ፣ ኣብ ዘይዝረአ ሃገር እውን ከም ሰዓብክንስ ይዝክረልኪ ኣለኹ ኢልዎ እግዚኣብሔር። ንእግዚኣብሔር ዝነበራ ፍቕሪ ሕጂ ከምኡ የላን። ግን ከመይ ነይራ ንእግዚኣብሔር ዝነበራ ጽምኣት፣ ንእግዚኣብሔር ዝነበራ ፍቕሪ? ኣንቶም ኣሕዋተ ከምኡ እኮ እዩ ዝብል። እቶም ዝጠምዩ ዝጸሙን ክጸግቡ እዮም እሞ እንታይ እዩ ድብል? ብፁዓን እዮም። ሎሚ እንድሕር መሊእና ኮይንና ብዝተፈላለየ ነገር እግዚኣብሔር ክመልኣና ኣይክእልን። ሎሚ ብምንታይ ኢና መሊእና ዘለና? ዳዊት ከምዚ ኢሉ ኣሎ፣ ልበይ ናብ ምስክራትካ እምበር ናብ ስስዐ ገንዘብ ኣይተዝብሎ። ንዓይንተይ ካብ ምርኣይ ኮንትነት ምለስ፣ ብመገድኻ ህያው ግበረኒ። ነቲ ናብ ፍርሃትካ ዝመልሕ ቃል ኣብ ባርያኻ ኣጽንዓዮ ኢሉ ኣሎ። ልበይ ናብ ምስክራትካ እምበር ናብ ስስዐ ገንዘብ እንታይ ትግበሮ ኢሉ? ኣይትዘብሎ ኢሉ። ንዓይንተይ ከ ኢሉ ካብ ምርኣይ ኮንትነት እንታይ ግበረን ኢሉ? ምለሶ ኢሉ። ሰብ እቲ ዝርእዮ እንታይ ዝገብሮ? ዝውስኖ። ጎይታ ክዛረብ ከሎ ኸ የዒንትና ናብ ናይ ሰማይ እንድሕር ጌርና ህይወትና እናበርሀ ከም ዝኸይድ እዩ ተዛሪቡ ዘሎ። የዒንትና ናብ ምድሪ እንድሕር ጌርናያ ግን፣ ናይ ምድሪ ነገር እንድሕር ጌርናያ ግን ህይወትና እናጸልመተ እናጸልመተ ካብኡ ከም ንጠፍእ እዩ ተዛሪቡ ዘሎ። ስለዚ የዒንትና ናብ ጎይታ ንግበር ኣሕዋተይ፣ ናብኡ ንመለስ። ክርስቶስ ኩሉ እዩ። ክርስቶስ ህይወትና እዩ። ክርስቶስ ሰላምና እዩ። ክርስቶስ ሓጎስና እዩ። ክርስቶስ ኩላን ኣብ ኩሉን እዩ። ኢየሱስ ክርስቶስ ጎይታ እዩ። ስለዚ ንክርስቶስ ነቐድሞ፣ ቀዳማይ ንግበሮ ኣብ ህይወትና፣ ቅድም ንዑ ንግበሮ። ካልእ እንተሎ ንእለዮ፣ ጣዖት እዩ። ካልእ እንተሎ እንታይ ግበሮ? እለዮ። እግዚኣብሔር ይመስገን። መዝሙር፣ ቀዳማይ ዜና 22:19 ኣንቢብና እስከ ክንጽሊ ኢና ሎማዓንቲ። እዚ ኣብ ልበይ ዝሃበኒ ቃል ጎይታ ስለ ዝኾነ ልበይ ኣብ ምንታይ እዩ ዘሎ? ኣብቲ ምድራዊ ነገር ድዩ ዘሎ? መዝገበይ ኣበይ እዩ ዘሎ? ክንምለስ ጎይታ ደልዩና ኣሎ። ኢየሱስ ክርስቶስ ጎይታ እዩ። ቀዳማይ ዜና 22:19 ኩላህና እስኪ ካብ ዘለናዮ ተሲእና ነዚ ቃል ክነንብቦ ኢና እሞ ክንጽሊ ኢና። ልብና ጎይታ ፈትሾ መርምሮ ኢልና መዝገበይ ናይ ምድሪ ድዩ ዘሎ ናይ ሰማይ ክንብል ኢና። ቀዳማይ ዜና ምዕራፍ 22:19 ከንብበልኩም እየ። እስከ ከም በዓል ዳዊት ልብና ኣብ ናይ እግዚኣብሔር ነገር ዘተኮረ ይኹን። 22 ፍቕዲ 19። ሕጂ ልብኹምን ነፍስኹምን ንምድላይ እግዚኣብሔር ኣምላክን ምለስዎ። እቲ ታቦት ኪዳን እግዚኣብሔር፣ እቲ ቅዱስ ኣቕሓ፣ ኣቑሑ ኣምላኽ ናብታ ስም እግዚኣብሔር እትስራሕ ቤት ክኣቱ ኢሉ። ሕጂ ልብኹምን ነፍስኹምን ንምድላይ እግዚኣብሔር ኣምላክኩም እንታይ ግበርዎ ኢሉ ኣሎ? ምለሱ። እስከ ንምለሶ። እስከ ኩላና መንፈስ ኮይና እስከ ንመርምሮ ህይወትና። ጎይታ ይምለሰኒ ንበሎ። መዝገበይ ናይ ምድሪ ከይከውን። ሃሌሉያ። እስከ ኩላና ንጸሊ። እስከ ኩላና እግዚኣብሔር ምለሶ ንበሎ። መዝገበይ ናብ ናይ ላዕሊ ክገብር፣ ናብቲ ናይ ላዕሊ ጽዋዓ ብክርስቶስ የሱስ ክገብሮ ኢልና እስከ ኩላና እስከ እናጸለና ከለና ሓውና ኦርጋን ንእሽተይ ክሃርመልና እሞ እንካ ህይወተይ እንካ እናበልና ክንዝምር ኢና። ሃሌሉያ። ሕጂስ ልብኹምን ነፍስኹምን ንምድላይ እግዚኣብሔር ኣምላኩም ምለስዎ። ምለስዎ ኢሉ ኣሎ እግዚኣብሔር። ናብቲ ናይ ላዕሊ፣ ናብቲ ናይ ሰማይ፣ ኣብ ላዕሊ ዘሎ ሕሰቡ፣ ኣብ ምድሪ ዘሎ ኣይኮነን ኢልና ኣሎ። ናይ ላዕሊ ነገር ክንገብር እስከ ኩላና እስከ እግዚኣብሔር ካብ ሕጂ ጀሚረ ውስና ኣለኹ ንበሎ። ናይ ላዕሊ ክጎይ፣ ነቲ ምድራዊ ነገር ዘይኮነ ሓላፊ ነገር፣ ነቲ ዘይሓልፍ። ሙሴሲ ነቲ ካብ ቤት ግብፂ ሲ ነቲ ጸርፊ ክርስቶስ ከም ብዙሕ ሃብቲ ገይሩ ቆጺርዎ ብለና። ሃሌሉያ። እስከ ኩላና ንጸሊ፣ ኩላና እስከ ንጸሊ። ሮንዶ እንካ። ሆሻና ማገለቦ። ንወንጌል ዝበቅዕ ህይወት ክህልወኒ ወብሩ መንፈስ ቅዱስ ንስኻ ግዛኒ። እንካ፣ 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 ህይወተይ እንካ፣ ከም ድላይካ ክጥቀመሉ ጎይታ። እንካ፣ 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 ህይወተይ እንካ፣ ከም ድላይካ ክጥቀመሉ። ከምቶም ዝሓለፉ ጀጋኑ ቦታት ኣነ እውን ፍቓደኛ እየ ክጥቀመለይ የሱስ። ንወንጌል ዝበቅዕ ህይወት ክህልወኒ። ወብሩ መንፈስ ቅዱስ ንስኻ ወንነ። እንካ እስከ ሓቢርነ። እንካ፣ እንካ፣ እንካ ህይወተይ እንካ ከም ድላይካ ክጥቀመሉ። እንካ፣ እንካ፣ ሃሌሉያ። ህይወተይ እስከ ንበሎ። እንካ፣ እንካ፣ ህይወተይ እንካ። ህይወተይ እንካ ከም ድላይካ። ከም ድላይካ ክጥቀመሉ። እንካ፣ እንካ፣ እንካ ህይወተይ እንካ ከም ድላይካ ክጥቀመሉ። ጎይታ ካልእ ኣይውሰዶ ሓይለይ፣ ካልእ ኣይውነኖ ክብረይ። ንስኻ ጥራይ እስከ ንበሎ። ንስኻ ጥራይ፣ ንስኻ ጥራይ፣ ንስኻ ጥራይ፣ በይንኻ ጥራይ፣ በይንኻ ጥራይ፣ በይንኻ ጥራይ። ንስኻ፣ ንስኻ ጥራይ፣ ንስኻ ጥራይ፣ ንስኻ ጥራይ፣ በይንኻ፣ በይንኻ ጥራይ፣ በይንኻ ጥራይ፣ በይንኻ ጥራይ፣ ንስኻ፣ ንስኻ ጥራይ፣ ንስኻ ጥራይ፣ ንስኻ ጥራይ፣ በይንኻ ሓቢርና፣ በይንኻ ጥራይ፣ በይንኻ ጥራይ። ከምቶም ዝሓለፉ ጀጋኑ ቦታት ኣነ እውን ፍቓደኛ እየ ክጥቀመለይ። የሱስ ንወንጌል ዝበቅዕ ህይወት ክህልወኒ ወብሩኽ መንፈስ ቅዱስ ንስኻ ወንነ። ወብሩኽ፣ ወብሩኽ መንፈስ ቅዱስ ንስኻ ወንነ። እንካ፣ እንካ፣ እንካ ህይወተይ። ህይወተይ እንካ። እስከ ናይ ላዕሊ ነገርና ሓሰብና። ክጥቀመሉ። ጎይታ እንካ እስከ ሓቢርና። እንካ፣ እንካ፣ እንካ ህይወተይ እንካ። ህይወተይ እንካ ከም ድላይካ ክጥቀመሉ። ካልእ ኣይውሰዶ ሓይለይ፣ ካልእ ኣይውሰዶ፣ ካልእ ኣይውሰዶ ክብረይ። ንስኻ ጥራይ፣ ንስኻ ጥራይ፣ ንስኻ ጥራይ፣ ንስኻ ጥራይ፣ በይንኻ ጥራይ፣ በይንኻ ጥራይ፣ በይንኻ ጥራይ፣ የሱሰይ ጥራይ፣ የሱሰይ ጥራይ፣ የሱሰይ ጥራይ። ኢየሱስ ክርስቶስ ጎይታ እዩ። እስከ እልልታን ጭብጨባን ንእግዚኣብሔር ክንቦ ኢና። ሃሌሉያ። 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 እስከ እናዘመርና ከለና እስከ ክንጽሊ፣ ክጽልየሉ ዝደሊ ሰብ ክጽልየሉ፣ መንፈሳዊ ድኻም ድዩ፣ ሕማም ድዩ፣ ዝኾነ ነገር፣ ዝተፈላለየ ነገር ክጽልየሉ ዝደሊ ሰብ እንድሕር ኣሎ ኮይኑ ክንጽሊ ኢና። ሃሌሉያ። ናይ ጻድቕ ሰብ ጸሎት ብግብራ ብዙሕ እንታይ ትገብር እያ ኢሉ መጽሓፍ ቅዱስ? ተስልጥ እያ ኢሉ ኣሎ። እስከ እናዘመርና ከለና እግዚኣብሔር ንህዝቡ ከሐድሶ እዩ። እግዚኣብሔር ንህዝቡ ከበርትዖ እዩ። እስከ ክጽለየለይ ዝደልየ ዝብል ሰብ እንድሕር ኣሎ ኮይኑ ናብ ቅድሚት ወፂና ክንጽሊ ኢና። እግዚኣብሔር ክሐድስ፣ ምንቕቓሕ ከምፅእ፣ ናይ ሰማይ ነገር ክንሓስብ፣ ናይ ላዕሊ ነገር ክንሓስብ። እስከ ልብና ብኻልእ ነገር ተተሓሒዙ እንድሕር ኣሎ ክስበር፣ ናይ ሰማይ ነገር ክሕዞ ኩላና ክንጽሊ ኢና። እስከ ኣዒንትና ዓሚትና፣ የዒንትና ዓሚትና እስከ ክንጽሊ ኢና። ኣእዳውና ልዒልና ክንጽሊ ኢና። ሃሌሉያ። እንታይ ክብል፣ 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 እንታይ ክብል። እስከ ኣገልገልቲ ናብዚ ወፂና ክንጽልየሎም ኢና። ሃሌሉያ። ነዞም ኣሕዋት ንምሕረትካ ክዝምር፣ ንምሕረትካ ክዝምር፣ ብምሕረትካ ክዝምር፣ ንምሕረትካ ሎምስ ክዝምር እባ ንምሕረትካ ክዝምር፣ ንምሕረትካ። ሃሌሉያ። እስከ ከምልኾ ንዓቢ ስምካ፣ ከምልኾ ንቅዱስ ስምካ። በኢየሱስ ስም፣ ክዝምር በኢየሱስ ስም ድኻማ ዘበለ ኩሉ፣ ንምሕረትካ በኢየሱስ ስም ኣርዑ ዘበለ ኩሉ ይሰበር። ክዝምር ሬስቶንዳላ ንምሕረትካ። እስከ ኢድና ጽዒና ክንጽልየሎም ኢና ነዞም ኣሕዋት። ሃሌሉያ። ኩላና ኣእዳውና እስከ ንዘርግሓሉ፣ ንዘርግሕ። ሃሌሉያ። እንታይ ክብል፣ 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 ክዝምር ንምሕረትካ፣ ክዝምር ንምሕረትካ፣ ክዝምር።